سلام زي خبركم تخاطلتي بين تي في نلوم ربع 21 حملة زي تدالو على توزينات تزلكم متسلخو كم وترو كيساف فصام ملباتنا هنا ختكتاتلنا ندعدمكو بقدامنت ارئسተ ዜና መልእክቱها بقال ተጋዳላይ ጌታቸው ረዳ አውሽተ መሬት ዓፋርና አምሓራን ኩናት ቀጽሉ ከምዘሎ ተሓቢሩ መንግስቲ ኢትዮጵያ ሓይልታት ትግራይ መንገድ ብምዕጻው ምናብ ትግራይ ዝበጽሕ ረዴት ተዓናቅፉ ክብል ከሲሱ ممحدار جو بايدن اب سوماليا فلماي دبداب نفرتي فتصيمو ندادي زفري هاجرات اب قطبه عالم صوتي هنا زفتر نهر واغا ندادي هنا من كاي زياده مرت خفريا كمز تسمعان قال انزد هس زيناتات حيزلكم مصيلخو سناي ناي مكتال غزين لا تمنخو ابزا چانل دما هناي وترو تخاتلت نختكونو سبسكرايب كتغبرو بخبري عدمكم መልእክቱ وهاب قال ተጋዳላይ ጌታቸው ረዳ وهاب قال حيلታት ምክልኻል ትግራይ ተጋዳላይ ጌታቸው ረዳ ሎሚ ኣብ ትዊተር ኣብ ዝመሓላለፎ መልእክቲ ጸላትና ጭቁናት ሕብረተሰብ ክል ዓፋርን አምሓራን ካልኦት ክላት ሚሊሻትን ዘይኮኑ ጸላትናቶም ነዴታትን ህፃውንትን ትግራይ ንምጽናት ከለቀሱ ዝሓድሩ ኣብይን ደመቀንም ክብል አጠንቂኦም እነሱ ኣብ ሎሚ ዝዘርግሑ ጽሑፍ ገስጋስ ዓወታት حيلታት ምክልኻል ትግራይ ብልዑል ናህርን ወነን ይቅጽል ከም ዘሎም አገኘው ተሻገር ዝልአኹም ፉሊ حيلታትን ሚሊሻን ንድሕሪት ይሃድሙን ከም ዘሎ ገሊጹም አቢን ብርሃነ ጁላን ሰራዊት ሓይልታት ምክልኻል ትግራይ ደው ከብሎም ከም ዘይክሉ እንዳፈለጡ ንሕብረተሰብ ኢትዮጵያ ግን ካመላቕ ድሕሪ ከም ዘይብሉ ተጋዳላይ ጌታቸው ረዳ አመልኽቱ አስሚሩሉም ጸላትና ሕብረተሰብ ዓፋር አምሓራ ወይውን ካልኦት ክላት ዘሎ ጭቁን ዘይኮነም አቶም ነዴታትን ህፃውንትን ትግራይ ንምጽናት ሰላም ከየበሉ ዝሓድሩ ከም አቢን ደመቀን ዝኣመሰሉዮም ንህዝብ ትግራይ ስጋት ከሳብ ዝኾኑ ኣብ ልዕሊዮም ዝግበር መጥቃዕቲ ክቅጽል ከም ዝኾነ ፍሊጡም እዛ ኣብ ዝተፈላልዩ ክላት ኢትዮጵያ ዝመጹ ፍሉይ ሓይልታትን ሚሊሻታትን ነቲ ኣብ ትግራይ ዝካየድ ዘሎም ናይ ፌደራል መንግስቲ ወታደራዊ ስርሒታት ንምምላስ ይረባሩ ምህላዎም እቲ ግጭት እናገፍሐ ምምጹ ይሕበር ኣብ ውሽጢ መሬት ዓፋርን አምሓራን ኩናት ቀጽሉ ከም ዘሎ ተሓቢሩ حيلታት ምክልኻል ትግራይ ስትራቴጂካዊ ስፍራ ሽፍራ ንምቁጽር ሓያል መጥቃዕቲ ከፊቱ ከም ዘሎ ተገሊጹ حيلታት ምክልኻል ትግራይ ተማሊነ መስመር ጅቡቲ ኢትዮጵያ ዘራኽብ ሎጂያ ተባሂሉ ዝጽዋዕ አካባቢ ከም ሰዋጽሩ ብዙሓት ማዕከናት ዜና አቃልሕነን ሎሙን ስትራቴጂካዊ አውራጃ ሽፍራ ንምቁጽር አውራ ኣብ ዝተባለ አካባቢ ጽዑቂናት ይካየድ ከም ዘሎን ወታደራውያን ምንጭታት ሎሚ አራፊድን ኣብ ዝርግሑ ሓበሬታ አፍሊጠናለዋ حيلታት ምክልኻል ትግራይ ሽፍራ ቋጽር انت خيلهن ولديه بقليلو قواصرا كم زخلن نملو اماراجታት መስመር ጅቡቲ ኢትዮጵያ ከዕጽው ከም ዝኽልን ህዝወጽ ትንታነ በሸለኽት ተማሊ ሓይልታት ምክልኻል ትግራይ ከም ሰዋጽሩ ዝተሓበረን ንመስመር ጅቡቲ ኢትዮጵያ ዘራኽብ ከባቢታት ሎጂያ ዘሎ ሓድሽ ምዕባለታት ሎም ዝወጽ ሓበሬታ ዋላንተ ዘይሃለወ ጅቡቲ ግን ናብቲ ምስ ኢትዮጵያ ዘደው ከባቢታት ብርክት ዝበለ ሰራዊትን አጽዋርን ንሓለዋ አዋፊራ ምህልዋ በተወሳኺ ይግለጻሎም በዘይካዙን ሓይልታት ምክልኻል ትግራይ በሸነኽ ግንባር عفار زكايرو زلو متقعتات باشعه زوصرو سراويت فيدرال كم زموتون كم زوصلون بركت زبل كبرتن فوكوستنا صورات كم زتمارخ صبصبات يملاختلوم ابزني عفار كنات ازاز بشنخ مرا زلو ازاز كونيل ابياسين بحيلታት ምክልኻል ትግራይ ተማሪኹ ከም ዘሎ ተፈሊጡ መንግስቲ ኢትዮጵያ ሓይልታት ትግራይ መንገዲ ብምዕጻውና ኣብ ትግራይ ዝበጽሕ ረዴት ተዓናቂፉ ክብል ከሲሱ مصراي حبريتا هزوز غزي بتويتر اب زرغو حبريتا حيلታት ትግራይ ኣብ ዝሓለፈ 3 መዓልታት መግቢ ዘይኮኑ ናውትን ሒዘን ህና ኣብ ትግራይ ዝጓዓዛ ዝነበራም 198 መካይን ከይ ሓልፋ መንገዲ ብምዕጻው መጥቃዕቲ ሽብራ ፈጺሞም ኢሉም እቶም ሓይልታት ኣብ ክልል ዓፋር ዞባ 4 ወረዳ ያሉ ከባቢ ፈረንቲሱ መጥቃዕቲ ከም ዝፈጽሙን ይግለጹ በወገን ትግራይ ዝቀረበ ክስ ድማ መንግስቲ ፌደራል ኮነ ኢሉ ኩሎም አማራጺ መንገዳት ብምዕጻው ናብቲ ከቢድ ሰበው ቅልውላው ዘጋጠሙ ህዝብ ትግራይ ረዴት ከይበጽሕ ይገብር ከም ዘሎ አመላኺቱም ከም ቴሌኮም መብራትን ካልኦት አገልግሎትን ብምዕጻው ናብ ትግራይ ዝግበር ምንቅስቃስ ከዕጾ ምግባሩ ወሲኹም ይገልጹም ኣብዝዋን ሓይልታት ትግራይ ረዴትን ከይበጽሕ መንገዲ ዓጽዮም በዝብል ካብ መንግስቲ ኢትዮጵያ ዝቀርብ ዘሎ ክስ ግን ዛጊት ዝሃቦ ርእይቶ የለን
ፕሮግራም መግቢ ዓለም ውድ ሕብራት ሃገራት ኣብ ዝርጉ ሓበሬታ ኣብ ልዕሊ ረድኤት ጽዕነን ናብ ትግራይ ዝጓዓዛ ዝነበራ መካይን መጥቃዕቲ ከም ዝተፈጸመለን ኣፍሊጡ ነይሩ። እቲ መጥቃዕቲ ናብ ትግራይ ረድኤት ንምብጻሕ ንዝግበር ጻዕሪ ኣብ ሓደጋ ከኣቱ ከም ዝገብር ድማ ገሊጹ። እንተኾነ ነቲ መጥቃዕቲ ዝፈጸመ ኣካል ዛጊት ከም ዘይተፈለጠ ሓበሬታ እቲ ትካል የመላኽት። እቲ ብሰንበት ዝተፈጸመ መጥቃዕቲ ካብ ከተማ ሰሜራ ኣስታት 115 ኪሎ ሜትር ርሒቑ ኣብ ዝርከብ ቦታ ከም ዝኾነ ሕብራት ሃገራት ኣብ መግለጺኡ ኣመልኪቱ። ወሃቢ ቃል ህወሓት ኣቶ ጌታቸው ረዳን ሮይተርስ ኣብ ዝሃቦ ቃል ኣብ ልዕሊ ምስ መንግስቲ ፌደራል ወጊኖም ኣብ ክልል ዓፋር ንዝነበሩ ሓይልታት ስጉምቲ ወሲድና ኢና ኢሉ ነይሩ። እቲ ዝተገደበ ክብል ዝገለጹ ወታደራዊ ስጉምቲ ከዓ ኣብቲ ቦታ ዝነበረ ፍሉይ ሓይሊ ኦሮሚያ ናብ ዝመጸሉ ክልል ንኽምለስ ዝዓለመ ምንባሩ ሓቢሩ። ሓላፊ ሰላምን ድሕነትን ክልል ዓፋር ኣቶ ኢብራሂም ብቐዳም ንጋዜጠኛታት ኣብ ዝሃቦ መግለጺ ኣብ ወረዳ ያለው ኩናት ከም ዝነበረ ብምሕባር ህዝቢ ንነብሱ ካብ መጥቃዕቲ ሓይልታት ትግራይ ክሕልው ኣተሓሳሲቡ ነይሩ። ሓይልታት ትግራይ ብወገኑ ኣብ ዝወፅኦ መግለጺ ኣብ ዘካየዶም ዘለዉ ፍርታት ህዝቢ ዓፋር ምትሕባር ይገብረሎም ምህላው ብምግላጽ ኣብ ልዕሊ ሰላማውያን ሰባት ዘብጽሖ መጥቃዕቲ ከም ዘይብሉ ጠቒሱ። ምምሕዳር ጆ ባይደን ኣብ ሶማልያ ፈለማይ ደብዳብ ነፈርቲ ፈጺሙ። ኣሜሪካ ኣብ ሰሜን ሶማልያ ጋልካዮ ተባሂሉ ኣብ ዝጽዋዕ ከባቢ ኣብ ልዕሊ ዕጡዋት አልሸባብ ደብዳብ ኣየር ከም ዝፈጸመት ኣፍሊጣ። እቲ ትማሊ ሰሉስ ዝተፈጸመ ደብዳብ ኣየር ፕሬዝደንት ኣሜሪካ ጆ ባይደን ናብ መንበረ ስልጣን ካብ ዝመጽእ ንፈለማይ ከም ዝኾነ ተገሊጹ። ወሃቢት ቃል ሰራዊት ምክልኻል ኣሜሪካ ሲንዲ ኪንግ ኣሜሪካ ብኣልሸባብ መጥቃዕቲ ንዝበጽሑ ሰራዊት ሶማልያ ክትድግፍ ምጽንሓ ተዛሪባ። በዚ መጥቃዕቲ ኣየር ዝበጽሐ መጠን ጉድኣት ይዳሎ እኳ እንተሃለወ ኣፈናዊ ጽብጻባት ከም ዝሕብሮ ኣብ ልዕሊ ሰላማውያን ሰባት ጉድኣት ከም ዘይበጽሐ እተኣፈኛ ሓቢራ። ፕሬዝደንት ጆ ባይደን መጥቃዕቲ ሰብ ኣልቦ ነፈርቲ ድሮን ገዲቡ እዩ። ፕሬዝደንት ነበር ዶናልድ ትራምፕ ኣብ ግዜ ስልጣኑ ኣብ ሶማልያ መጥቃዕትታት ኣየር ከዛይድ ከም ዝገበረ ይፍለጥ እዩ። እንተኾነ ካብ መንበረ ስልጣኑ ክለቅቕ ኣብ ዝተቓረበሉ እዋን ኣብ ሶማልያ ተዋፊሮም ዝነበሩ ልዕሊ 700 ፍሉይ ሓይሊ ንኽወጽእ ኣዚዙ እዩ። ንደቡባውን ማእኸላይን ሶማልያ ተዋፂሩ ዝርከብ አልሸባብ ብሕቡራት መንግስታት ኣብ ልዕሊ ዝድገፍ መንግስቲ ተደጋጋሚ መጥቃዕትታት ይፍጽም እዩ። ነዳዲ ዘፍርያ ሃገራት ኣብ ቁጠባ ዓለም ጸቕጢ ንዝተፈጠረ ናህሪ ዋጋ ነዳዲ ንምንካይ ዝያዳ ምህርቲ ከፍርያ ተሰማሚዐን። ብሰንኪ ለበዳ ዋጋ ነዳዲ ንኽልተ ዓመትን መንፈቕን ክብል ድሕሪ ምጽናሕ ከም ሩስያም ዝኣመሰላ መሻርክቲ ሃገራት ኣፍረይቲ ነዳዲ ካብ ወርሒ ነሓሰ ፍርያትን ክብከብልዎ እየን። እዚ ኸኣ ነቲ ክንህር ዝጽንሐ ዋጋ ነዳዲ ናብቲ ዝነበረ ክመልሶ ተጽቢት ይግበረሉ። ኣብዚ ዓመት ዋጋ ዘይተጻረየ ነዳዲ ብ43 ሚእታዊ ተወሲኹ ጸኒሑ እዩ። እዚ ማለት ከዓ ንሓደ በርሚል ነዳዲ $74 በፂሑ ምዃኑ እዩ። ኣብ ዝሓለፈ ዓመት ኦፔክን ማሕበር ኣፍረይቲ ነዳዲ መሻርክቱን ብሰንኪ ለበዳ ኮቪድ-19 ኣብ መዓልቲ 10 ሚልዮን በርሚል ስለ ዝጎደለም ጠለብን ቀረብን ምግጥጣም ብምስኣኑ ዋጋ ነዳዲ ተመዛቢሉ ጸኒሑ እዩ። ይኹን እምበር ኣብዚ ዓመት ቁጠባ ክንቀሳቐስ ስለ ዝጀመረ ዋጋ ነዳዲ ንሂሩ ኣብ ገሊአን ሃገራት ንዓለማዊ ሃሚ ዘስግእ እተን ነዳዲ ዘፍርያ ሃገራት ንዋጋታት ነዳድን ምህርትን ንምትዕራይ የጸራ እኳ እንተነበራ ኣብ መንጎ ስዑድን ሕቡራት ኢማራት ዓረብን ብዝተፈጠረ ዘይምስማዕ ክሳብ ዝፈለማ ወርሒ ሓምለ ናህሪ ዋጋ ከይጋደድ ክስጋዕ ጸኒሑ እዩ። አቡዳቢ ነቲ ብስዑዲ ዝቐረበን ሞስኮ ዝደገፈቶን ኢማራት ክሳብ 2020 ብዙሕ ነዳዲ ንኸይተፍሪ ዝእግድ እማመም ስለ ዝነጸገቶ እቲ ዝርብ ተዓጊቱ ጸኒሑ እዩ። እቲ ኣብ መንጎተን ብዙሕ ነዳዲ ዘፍርያ ናይ ቀረባ መሻርክቲ መሓዙት ሃገራት ስዑድን ኢማራትን ዝተፈጠረ ዘይምርዳእ ነተን ልዕሊ 50 ሚእታዊ ትቀርብ ነዳዲ ዓለም ዘፍርያን ዝቆጻጸራን ማሕበር ኣፍረይቲ ነዳዲ ኣሻቒሉ ይጸኒሑ። በዚ ሓድሽ ስም ኦፔክን መሻርክትን ንቐረብ ነዳዲ ዓለም ምምላኣን ንዕዳጋ ነዳዲ ንምድርጋእን ካብ ዝወርሒ ነሓሰ ክሳብ ታሕሳስ 2021 ንመዓልቲ 2 ሚልዮን በርሚል ክውስኽ ተሰማሚዐን ኣለዋ። ካብ ግንቦት 2022 ጀሚሩ ከዓ ከም ሳዑዲ ዓረብ፣ ሩስያ፣ ኩዌትን ኢራቅን ዝኣመሰለ ኣባል ሃገራት ኦፔክ ዝያዳ ነዳዲ ከፍርያ ኮታ ብጽሒት ተሰሊየለን ኣሎ። እቲ ማሕበር ነዳዲ ነቲ ኣብ ዝሓለፈ ዓመት ዝተኣታተው ዝያዳ ነዳዲ ንምፍራይ ዘንግድ ውሳነ ካብ መስከረም 2022 ከብቅዕ ምዃኑ ሓቢሩ። ምክትል ቀዳማይ ሚኒስትር ሩስያ ኣሌክሳንደር ናቮክ ንቴሌቪዥን ሩስያ 24 ኣብ ዝሃቦ መግለጺ እተን ኣባላት ማሕበር ሃናጺ ከም ዝኾነን ሓባራዊ ስምዕ ከም ዘካየዳን ተሰማምዓን ገሊጹ። እቲ ለበዳ ገና ኣይተሳዕረን።
سلاتي أمل العالم زد تجبر كتابة جنهناتي زحوز له طلب من قصاص مكان نفرتن نمملأ مهرتنا كنوسخينا سلزق طبع عالمنا خنحوي حلافنتنا خنفت مالنا قبل وسيخو تزاريبو زخبركم تهاتلتي بين تيفي نلوم زبلنا يوم سنادونا أبزي ودينا لنا مسانا سلتصنحكم بلبنا مسكن سنين عخم